ሰላም ኣሕዋት፣ እንታይ ኢና ንሰምዕ ዘለና? ኣብ መቐለ መሰቃቂ ዝኾነ ተግባር ተፈጺሙ እናተባህለ እዩ። ሓደ ሓውና ኣሲድ ተፈሲስዎ ሞይቱ እናተባህለ። ኣብ ዓይደር ሪፈራል ሆስፒታል ኣብ ጽኑዕ ሕክምና ICU ኣትዩ ሕክምና ክግበረሉ ድሕሪ ምጽናሕ ካብዛ ዓለም ብሞት ተፈልዩ ኣሎ። ከምኡ ድማ ሓደ መሕዘኒ ተግባር፣ ሓደ ፍሉጥ ጋዜጠኛ ግብረ ሰዶማዊ ኮይኑ ተረኺቡ ተባሂሉ ብዛዕባኡ ብዙሕ እናተዘረበ እዩ። ከምኡ ድማ ኣብ ዝሓለፈ ቲክቶክ ክሪኤቲቭ ኣዋርድ 2025 ዘይስሩዕ ኣከዳድና ተኸዲንኩም ዝተባህሉ ፌደራል ፖሊስ ኣብ ቁጽጽር ኣትዩ እናተባህለ እዩ። እነ ጃኒና ኢቫን የሚባሉ ቲክቶከሮችን ጨምሮ ሌሎችም በቁጥጥር ስር መዋላቸው ተሰማ። ኣብዚ ሰዓት እዚ ዲጄ ኣሹ ታሪኽ ሰሪሑ እናተባህለ ብብዙሓት እናተወደሰ እዩ ዝርከብ። ብዛዕባ ናቱ እውን ገለ ክንብል ኢና። እንድጠራህ እንድጋብዝህ እፈልጋለሁ። ሙሉ ኃላፊነቱ ራሴ ልውሰድና መቀሌ እኔ ልጋብዝህ። መዓዝ እዚ ጥራይ ኣሕዋት፣ ኣቦና ብፁዕ ኣቦና ኣባ ሰረቀ ብርሃን ድማ ዘሕለፍዎ መልእኽቲ ኣሎ። ኣንቱም ትዛረቡ ዘለኹም ከዓ እዚኣ እዚኣ ኢልኩም እስኪ ናብቲ ህዝቢ እንተዶ ብፅሑፍኩም እንተዶ ብገለ እስኪ ውሒስኩም ኣውፅኡ። ሓንቲት ኤቪደንስ ግን ሒዙ ቀሪቡ ክማጎተ ይኽእል። ክሳብ መጨረሻ እንተጸኒሕኩም ድማ እዚኣቶምን ካልኦትን ክንርኢ ኢና። እዚ ምድላው እዚ ላይክ እናገበርኩም ትጅምርዎ ይላበወኩም፣ ከምኡ ድማ ሰብስክራይብ እናገበርኩም ቤተሰብ ኩኑ ክብለኩም ይደሊ። ክቡራት ተኸታተልቲ፣ ሕዚ ናብቲ ናይ መጀመርያ ምድላው ክወስደኩም እየ። ሰናይ ምክትታል። ክቡራት ተኸታተልቲ፣ እሞ ኣብቲ ናይ መጀመርያ ብጣዕሚ መሕዘንን መደንገጽን ዝኾነ ዜና ኣብ መቐለ ዝተፈጸመ ሓደ ክስተት ኣሎ። ንሱ እንታይ እዩ? ሓደ ደጋፊ 70 እንደርታ ዝነበረ ሓውና ኣብ በሪ ገዝኡ ኣሲድ ተደፊእዎ ኣብ ሕክምና ክርዳእ ጸኒሑ ሕዚ ሞይቱ እናተባህለ እዩ። ብዛዕባ ንሱ ዝወፀ ዜና ኣሎ፣ እስኪ ሰሚዕና ንመለስ። ብጣዕሚ መሕዘኒ ሓበሬታ። ሓውና ደጋፊ ጋንታ መቐለ 70 እንደርታ ዝኾነ ዓምዶም ጸጋይ ኣብ በሪ ገዝኡ ኣብ ነብሱ ኣሲድ ፈሲስዎ ካብ ክሳዱ ንታሕቲ ሙሉእ ብሙሉእ ተቓጺሉ ከም ዝተገኘ ይፍለጥ። ኣብ ዓይደር ሪፈራል ሆስፒታል ኣብ ጽኑዕ ሕክምና ICU ኣትዩ ሕክምና ክግበረሉ ድሕሪ ምጽናሕ ካብዛ ዓለም ብሞት ተፈልዩ ኣሎ። ንመዋቲ ሓውና መንግስተ ሰማይ ይዋርሰልና፣ ንስድርኡን ፈተውቱ ድማ ጽንዓት ተመንየ። ክቡራት ተኸታተልቲ፣ ከም ትሰምዕዎ ዘለኹም እዚ ሓውና ኣብ ዝሓለፈ ሰሙን እዩ እናተነገረ ጸኒሑ። ደጋፊ መቐለ 70 እንደርታ እዩ። ኣብ ገዝኡ፣ ኣብ በሪ ገዝኡ ከዓ ኣሲድ ተደፊእዎ ካብ ክሳዱ ንታሕቲ፣ ብቻ እንድዒ ንክትገልጾ ብጣዕሚ መዘግነኒ ዝኾነ ሓደጋ እዩ በጺሕዎ ነይሩ። ካብ ክሳዱ ንላዕሊ ንታሕቲ ብኣሲድ ተቓጺሉ፣ ኩሉ ነብሱ ተቓጺሉ ኣብ ICU ኣብ ዓይደር ሆስፒታል እዩ እናተሓከመ ጸኒሑ፣ ሕክምና እናተኸታተለ ጸኒሑ። እንተኾነ ግን እዚ ነገር እዚ ሕዚ እውን ካብ ዓቕሚ ብላዕሊ ብምዃኑ እቲ ሓውና ሕዚ እውን ካብዛ ዓለም እዚኣ ተፈልዩ ኣሎ። በዚ ኣጋጣሚ ከዓ ነዚ ሓውና እዚ መንግስተ ሰማያት የዋርሶ፣ ከምኡ ድማ ነቶም ስድራ መወቲ ድማ ጽንዓት ይሃቦም ክንብል ንደሊ። ኣብ መቐለ ዘጋጥም ዘሎ ስርዓት ኣልበኝነት ንኩላትና የተሓሳስበና ኣሎ። ኣብ ሰዓቱ እዚ በብመዓልቱ ናይ ወንጀል ሓደጋታት፣ ናይ ወንጀል ኣጋጣሚታት ኢና ንሰምዕ ዘለና እሞ ኩሉ ግዜ ከምዚ ሰብ ኮይኑ፣ ሓደ ግዜ ከምዚ ኮይኑ፣ እከለ ከምዚ ኮይኑ፣ እከለ ከምዚ ኮይኑ፣ ከምዚ ኣጋጢምዎ ዝበሃል ነገር ኣብ ትግራይ ሕዚ እውን ብጣዕሚ ተበራኺቱ ዘሎ እሞ ከምዚ ዓይነት መሰቀቂ ዝኾነ ወንጀላት እናሰማዕና ንርከብ። ክቡራት ተኸታተልቲ፣ እዚ እውን ናይ ውድቀትና ምሳሌ እዩ እሞ ሕዚ እውን ነቲ ዝፍጸም ዘሎ ወንጀላት ኩላትና ድምፂ ኮይና ተሓባቢርና ክነጥፍኦም ይግባአና ክብለኩም ይደሊ። እዚ ነገር እዚ ከዓ ሕዚ እውን ኩላትና ድምፂ ኮይና ኣብቲ ማሕበረሰብ ዝፍጠር ዘሎ ናይ ወንጀላት በዝሒ ሓደ ክልተ ኢልካ ዝቑጸር ኣይኮነን እሞ ሕዚ እውን ኩላትና ጽዕንቶ ጌርና ድምፂ ክንከውን ይግባአና እሞ ሕዚ እውን ትግራይና ሰላም ንግበራ ክብለኩም ዝደሊ። ክቡራት ተኸታተልቲ፣ እስኪ ንቐጽል። ሕዚ እውን ካሊእ ትሕዝቶ ኣለና። ሕዚ ከዓ ናብቲ ብጣዕሚ መሕዘኒ ዝኾነ ዜና ክወስደኩም ከለኹ ሓደ ፍሉጥ ጋዜጠኛ ናይ ኣብ ኣሻም ኮና ኣብ ኢትዮጵያ ኣብ ኢቲቪ ንፈልጦ ጋዜጠኛ ግብረ ሰዶማዊ ኮይኑ ተረኺቡ ዝብል ሓበሬታ ወፂኡ ኣሎ። እስኪ ንሱ ንዕኡ ኣብ ኣዳማ ንእሽተይ እናወቕዕዎ ዘርኢ ቪድዮ ኣሎ። እንታይ ዓይነት ህይወት ነይርዎ፣ እቲ ህይወት ንሱ ከመይ ገይሩ ሰጊርዎ ዝብል ነገር ንእሽተይ ቪድዮ ኣላ። እስኪ ንሳ ከርእየኩም። ምን አደረኩ ትላለህ? አራት ኪሎ ያበቀለችው አቡሽ የቤት ስሙ ነው። ዘናጭ ነው እሱ በልጅነቱም። የ90ዎቹ ትውልድ የፎቶ አነሳስ ሰለባ፣ ጎበዙ ተማሪ፣ ሕይወትን ለማሸነፍ ብዙ ውጣ ውረዶችን አይቷል። አራት ኪሎ ማስቲካ አዟሪው፣ ያኔ የደገፈችውን ሊስትሮ ዕቃ ዛሬም በክብር አስቀምጧታል። የአምባሳደር መንገድ የታክሲ ረዳቱ፣ የሰሜን ማዘጋጃው የፓርኪንግ ሰራተኛው፣ የፒያሳው ስፖርት ቤት ተላላኪና የጽዳት ሰራተኛ፣ ቀበሌም ቲያትር ክበብ ጎራ ብሏል። እንጀራ ለመብላት ብዙ ብዙ ዞሯል። በብዙ ሙያ ቀዳዳዎቹን ለመድፈን ጥሯል። መምህርነት ህልሙ፣ የኮተቤው መምህር፣ የማይክሮሊንኩ አካውንታንት፣ ስለ ህልሙ በነጻ ቅጠሩኝ ብሎ ለኢቲቪ ደብዳቤ የጻፈው ህልመኛው ወጣት ጋሽ ውብሸት ወርቅ አለማሁ ጋር ተመላልሶ ስለ ማስታወቂያ ብዙ ልምድ ቀስሟል። ስለ እናቱ ቢያወራ ቢያወራ የማይሰለቸው የዋት መልኳን፣ ግርማ ሞገሷን፣ ዘበናይ ነበረች እኮ ሰላምዬ፣ እኔን ያለ አባት ስታሳድግ መልኳን ያጣች እናቴ፣ ይቿት የኔ ጀግና፣ የዋት በ6 ወሬ ከጉልበቷ ላይ አውላኝ ጉልበቷን ያጣች ብሎ ዛሬም ጥሏት መውጣት ዳገት የሆነበት፣ በ60ኛ ልደት በዓሏ ላይ ሰርፕራይዝ ያደረጋት፣ ካባ ደርቦ ዳግም የሞሸራት፣ አበባ ያስበተነላት፣ በርካቶች በታደሙት ዝግጅት በእንባ ያመሰገናት፣ እጁን ነክሶ ስለ እሷ በእንባ የተናገረ ሶፊ የእናቱ ልጅ፣ የባቡል ኬሩ የበጎ አድራጎት ድርጅት የመጀመሪያው ጎብኚ ጋዜጠኛ፣ ስለ በጎነቱ በወረቀት የተመሰከረለት፣ ታዋቂ ሰዎችን ወደዚህ ደጅ የሰበሰበ፣ ስለ መልካም ስራው ተቆሞ የተጨበጨበለት፣ ጋቢ የሚደረብለት አምባሳደሩ፣ የሙያችን ተምሳሌታችን፣ ኢቲቪ ገብቶ ህልሙን የኖረ፣ የኢቲቪን በር ከፍቶ የገባ፣ ከኮምፒውተሩ ላይ ቁጭ ብሎ ስላለፈበት እንጀራ የጎለጎለ፣ በመረጃ ራሱን ለማብቃት ጥረት የሚያደርግ፣ ህልሙን ለመኖር ብዙ ውጣ ውረዶችን ያለፈው ልጅ ዛሬ ህልሙ ክቡራት ተኸታተልቲ፣ እሞ ከምቲ ኣብቲ ምስሊ ትርእይዎ ዘለኹም እዚ ፍሉጥ ጋዜጠኛ እዚ ኩላትኩም ትፈልጥዎ ትኾኑ ኢኹም ኢለ ተስፋ ይገብር። ኣብ ኣሻም ከምኡ ድማ ኣብ ኢቲቪ ዝሰርሕ ዝነበረ ፍሉጥ ጋዜጠኛ እዩ። እንተኾነ ግን ኣብዚ ሰዓት እዚ ሕዚ እውን መዓልቲ ኣይደብሪኻ እዩ እሞ ናይ ሰይጣን መፃወቲ ኮይኑ ኣብ ናይ ሰይጣን ፈተና ከይሓለፈ ተሪፉ። ኣብ ሰዓት እዚ ብጣዕሚ መዘራረቢ ኮይኑ ዘሎ፣ ናብቲ ዲቴይል ወይ ከዓ ናብቲ ዝርዝር ነገር ክኣቱ ኣይደልን። ግን ከምቲ ንሪኦ ዘለና እዚ ሰብ እዚ ኣብ ኣዳማ ሒዞሞ፣ ዝኾኑ ወጣት ሒዞሞ፣ ከምኡ ድማ ናይ ግብረ ሰዶም፣ ብቻ እንድዒ እንታይ ኢለ ክገልፆ ከም ዘለኒ ብዙሕ እንተዘይገለፅኩ ግብረ ሰዶማዊ ኮይኑ ተረኺቡ። ኣብ ሰዓት እዚ ኣብ ሶሻል ሚድያ ብጣዕሚ መዘራረቢ ኮይኑ ዘሎ ዓይነት ጋዜጠኛ እዩ እሞ ብጣዕሚ ዘሕዝን። ሕዚ እውን ኣብ ከባቢና ኣብ ማሕበረሰብና ዝፍጠር ዘሎ ውድቀት ከምዚ እናበለ እዩ ዝጅምር ዘሎ እሞ እቲ ውድቀት ንሱ ከዓ ኩላትና ክነቃለሶን ክነጥፍኦን ይግባኣና። ኩላትና ድማ ተረባሪብና ከምዚ ዓይነት ነገራት ክነጥፍእ ይግባኣና። ሓደ ነገር ክብለኩም ዝደሊ ነገር ግን ኩላትና ካብ ናይ ሰይጣን ፈተና ኣውፀና ኢልና ንፈጣሪና ክንልምን ጸሎት ክንገብር ይግባኣና እዩ ክብለኩም ዝደሊ መጨረሻ ማለት እዩ። ክቡራት ተኸታተልቲ፣ እስኪ ንቐጽል። ሕዚ ናብቲ ቀጻሊ ዜናና ክንሓልፍ ከለና ከዓ ክቡራት ተኸታተልቲ፣ ኣብ ዝሓለፈ ቲክቶክ ክሪኤቲቭ ኣዋርድ ናይ ኢትዮጵያ 2025 ማለት እዩ፣ ኣብኡ ዝነበረ ናይ ኣለባበስ ወይ ከዓ ኣከዳድና ሽግር ተባሂሉ ናይ ኢትዮጵያ መንግስቲ ሎማዓንቲ ነቶም ዝተፈላለዩ ቲክቶከራት ኣሲሩ ኣሎ። እንመን እዮም ዝብል ደሞ እስኪ ናብኡ ከሕልፈኩም። ሰበር የተባለ መረጃ በዚህ ሰዓት ተሰምቷል። እነ ጃኒና ኢቫን የሚባሉ ቲክቶከሮችን ጨምሮ ሌሎችም በቁጥጥር ስር መዋላቸው ተሰማ። የኢትዮጵያ ፌዴራል ፖሊስ በሶስተኛው የጂ ፓወር ቲክቶክ ክሪኤቲቭ አዋርድ ላይም ከኢትዮጵያ ሕዝብና ባህል ስነ ምግባር ባፈነገጠ አኳያ ሰውነታቸው የገላለጠ አለባበስ ለብሰው በአደባባይና በቴሌቪዥን ቀጥታ ስርጭት ለሕዝብ የታዩ ተጠርጣሪዎች ከነግብረ አበሮቻቸው ጋር በቁጥጥር ስር አውሎ ምርመራ ማጣራት መጀመሩን ፖሊስ አስታውቋል። ተቀባይነት የሌለው አስነዋሪ አለባበስ ለብሰው በአደባባይና በቴሌቪዥን ቀጥታ ስርጭት የታዩ ዝግጅቱን በስፖንሰርነት እየደገፉና እንዲሁም ደግሞ ፕሮግራሙን ያቀነባበሩ ተጠርጣሪዎችም ወንጌላዊት ገብረ እንድርያስ በርሄ፣ በረከት ጸጋዬ ጅፋር፣ መቅደም ደረጀ መንግስቱ፣ ግሩም ገዛኸኝ ቀጭኔና እንዲሁም ደግሞ ዮሐንስ መኮንን ኃይለማርያም ወይም ደግሞ ጃኒ የተባሉ ግለሰቦች መሆናቸው ገልጿል። ክቡራት ተኸታተልቲ፣ ከም ትሰምዑ ዘለኹም ኣብ ሰዓት እዚ ኣብ ቲክቶክ ክሪኤቲቭ ኣዋርድ ፍልይ ዝበለ ውፅእ ዝበለ ኣከዳድና ተኸዲኖም ዝነበሩ ቲክቶከራት ሎሚ ፌደራል ፖሊስ ምስቶም ስፖንሰር ዝገበርዎም ወይ ከዓ ምስቲ ክዳን ንሱ ዘዘጋጀውሎም ሰባት ምስኣቶም ገይሩ ኣብ ትሕቲ ቁፅፅር ኣውዒልዎም ኣሎ እናተባሃለ እዩ። ኣብዚ ነገር እዚ እንታይ ርእይቶ ኣለኩም? ርእይቶኹም ኣቕምጡ ክብለኩም ይደሊ። ክቡራት ተኸታተልቲ፣ ክንቅፅል ከለና ከዓ ዲጄ ኣሹ ኣብ ሰይፉ ኢቢኤስ ከይዱ ዝተዛረቦ ዘረባ ኣሎ። እስኪ ንሱ ሰሚዕና ንመለስ እሞ ብድሕሪኡ ከዓ ብዙሕ ሰብ ናይ ባዕሉ ርእይቶ ይህብ ስለ ዘሎ ገለ ከዓ ክንበል ኢና። ከይቀር አይፈራም ስትል ብዙ ስቃይና መከራ አይቷል ዲጄ አሹ። በምድር ላይ ያለን የመከራ ጥግ በአጠቃላይ አይቷል እና ስቃይን መከራን መናገር ይችላል በዚህ ጉዳይ ላይ። ምክንያቱም ማን ይናገር ነውና ተረቱም። እና ምን ምን አሁን ለምሳሌ አሹ በህይወትህ በዚህ አጭር ህይወትህ ስቃይ አይቷል ሲባል ምን ምን አይተሃል? ያው ወታደርም ሆኜ ሲቪልም ሆኜ አሁን ባለው ሁኔታ በዚህ በሰይፉ ሾው እና እንድጠራህ እንድጋብዝህ እፈልጋለሁ። ሙሉ ኃላፊነቱ ራሴ ልወሰድና መቀሌ እኔ ልጋብዝህ። እዛ ያለው በጦርነቱ፣ ጦርነቱ ለማንም አልጠቀመም። በጦርነቱ በጣም ብዙ ነገር ወድመዋል። ብዙ ተማሪዎች፣ በጣም አብዛኛው ቻሪቲ ላይ እየሰራሁ ነኝ ያለሁት። ሀገራችን የሚጠቅም ላይ፣ ህዝባችን ላይ እየሰራሁ ነኝ። እና ጦርነትም ላይ እዛ ተመትቻለሁ። ሄድም ምናምን አለኝ። ሄድ እግርም እስኮጅ አለኝ። እስካሁን አልታከምኩም። በዚህ ጦርነትም ሁለት ወንድሞች አጥቻለሁ። እና በህይወቴ ብዙ ነገር አይቻለሁ። ከዛ በጣም የባሰ ግን አሁን በእኛ ክልል በትግራይ ክልል የማየው ህዝባችን በዚህ በረሃብ በችግር ምናምን በጣም ትናንሽ ልጆች ትምህርት አቋርጠው ምግብ ባለመኖሩ ወደ ትምህርት ቤት አይሄዱም። አምስት ስድስት ትምህርት ቤቶች አሉ። ሪኮመንድ ላደርግህ እችላለሁ። ሄደህ በዓይንህ ማየት ትችላለህ። የገበሬ ልጆች ናቸው። ምግብ ስለሌላቸው ትምህርት ቤት አይሄዱም። ፕሮጀክት ጀምረን ነበር። ምሳ እያልን በየትምህርት ቤቱ እየዞርን ከሰዎች እየሰበሰብን ልጆቹ ምሳ ይበሉና አንድ ምሳ ሰዓት ይበሉና ትምህርታቸውን እንዲቀጥሉ እያልን በአምስት ትምህርት ቤት ጀምረን ነበርና በህይወቴ ብዙ ነገር አይቻለሁ። ግን የምትወደው ህዝብ እንደዚህ ሲሆን እኛ አካባቢ ብቻ ሳይሆን ሌላ ቦታ ሌላ ክልሎችም ያሉ ህዝቦች በረሃብ በችግር ማለፍ የለባቸውም። እሱ ነው መናገር የምፈልገው ሌላ። ክቡራት ተኸታተልቲ፣ ከም ትሰምዑ ዘለኹም ዲጄ ኣሹ ኣብ ሰይፉ ኦን ኢቢኤስ ከይዱ ዝተዛረቦ ዘረባ ብዙሕ ኣድናቖት እናጎረፈሉ እዩ ዝርከብ። ኣብ ሰዓት እዚ ዲጄ ኣሹ ብጣዕሚ ጽቡቕ ዝበሃል መልእኽቲ የመሓላሊፉ። ኣብቶም ኢቢኤስ ኣብ ሰይፉ እሞ ከዓ ኣብ ሰይፉ ከይድካ ክንድዚ ዝኣክል ናይ ህዝብኻ ድምፂ ክትከውን ምኽኣልካ ካብዚ ብላዕሊ ትዕድልቲ የለን። ክቡራት ተኸታተልቲ፣ ሕዚ እውን ብዝኸኣልናዮ ኩላትና ናይ ህዝብና ድምፂ ክንከውን ኣለና። ኣብ ትግራይ ዝበፅሐ ሽግር፣ ኣብ ህዝብና ዘሎ ሽግር ክነቃልዕ ኣለና። ኩሉ ሰብ ንኽፈልጦ ከዓ ብዝኸኣልናዮ ክንፅዕር ኣለና እዩ ክብለኩም ዝደሊ። እስኪ ንቐፅል። ሕዚ ከዓ ናብ ብስራት ገብርኤል ከሕልፈኩም፣ ንእሽተይ ከም ቀልዲ እውን ከም ቁም ነገር እውን ጌርኩም ሓዝዎ ክቡራት ተኸታተልቲ። ብስራት ኣብ ዝሓለፈ ኣብ ቲክቶክ ብዛዕባ ናይዚ ክሪኤቲቭ ኣዋርድ ገለ ንእሽተይ ዘይምስምማዕ ስለ ዝነበረ ንሰይፉ እናፀረፎ ነይሩ። ሕዚ ግን ኣብ ሰይፉ ሾው ከይዱ ምስ በዓል ዲጄ ኣሹ፣ ታሪኩ ዲሽታጊና ክስዕስዕ ተራእዩ ኣሎ እሞ እስኪ እቲ ቪድዮ ርኢናዮ ንመለስ እሞ ብዙሕ ሰብ ከዓ ናይ ባዕሉ ርእይቶ የቕምጥ ስለ ዘሎ ንሕና እውን ገለ ክንብል ኢና። ሰይፉ መላጣ እነሱ ናቸው እዚህ ድረስ የሚያደርሰው። ይሄ መላጣ መላጣ የሆነ ጻሕጻሒ ቁጭ ብላለች እኮ ፈለወሯ። ለምን ሰው፣ አዎ፣ ሰይፉ ዋና ዋና እባብ፣ ዋና ተላላኪ፣ ዋና ዋና ሰይፉ ዋና። ክቡራት ተኸታተልቲ፣ እሞ ከም ትሪእዎ ዘለኹም ብስራት ሓውና ናብ መጀመርያ ኣብ ቲክቶክ ምስ ካልኦት ሰባት ኮይኑ፣ ምስ በዓል ሰሊና ዋዕሮ ኮይኑ ዝዛረቦ ዝነበረ ዘረባ ቀሪፆም፣ ከምኡ ድማ ኣብ ሰይፉ ሾው ከይዱ እናሳዕሳዕ ከሎ ዘርኢ ቪድዮ ቀሪፆም ብዙሕ ሰብ ሼር ክገብሮ ርኢና እሞ ብዙሕ ሰብ ከዓ ኣብ ልዕሊ ብስራት ገሊኡ ክፃረፍ ገሊኡ ከዓ ጎበዝ ክብል ርኢና እሞ ብርግፅ እቲ ነገር ንሱ ብግዜ ኩነታት ሓደ ሰብ ብግዜ ኩነታት ነናይ ባዕሉ በብግዚኡ ዝተፈላለየ ርእይቶ ክህብ ይኽእል እዩ። ኣብቲ ቅድሚ ናብ ሰይፉ ሾው ምኻዱ ዝነበረ ኣብቲ ናይ ቲክቶክ ክሪኤቲቭ ኣዋርድ ዝተፈጠረ ነገራት ሓደ ሓደ ነገራት ኣጋጢሞም እናተፃረፈ ነይሩ እዩ ብስራት። ሕዚ ግን ኣብ ሰዓት እዚ ግን ብዙሓት ሰባት ጅግና ኢኻ፣ ይቕረ ኢልካ ኣብ ሰዓት እዚ ኩሉ ነገር ክስተኻኸል ጌርካ ኢኻ ዝብልዎ ኣይተሳእኑን። ከምኡ ድማ ብስራት ብስሩ እውን ክንወር ኢኻ ኣብዚ ኩሉ ነገር ኣይተሳእንካን ዝብልዎ ሰባት እውን ኣይተሳእኑን። እሞ ክቡራት ተኸታተልቲ ንስኻትኩም እውን ናይ ባዕልኹም ርእይቶ ሃቡ ክብለኩም ይደሊ። እስኪ ንቐፅል። ሕዚ ከዓ ናብ ብፁዕ ኣቦና ኣባ ሰረቀ ብርሃን ከሕልፈኩም እሞ ንሶም ናይ ሓደ ሕፅር ዝበለ መልእኽቲ ኣመሓላሊፎም ኣለዉ። ብዛዕባ ናቶም ነገር ዝዝረብ ኣብዚ ማሕበራዊ ሚድያ ዝዝረብ ዘሎ ነገር ትኽክል ከም ዘይኮነ ዝዓይነቱ ነገራት ኣመሓላሊፎም ኣለዉ። ካብ ኣንደበቶም እስኪ ስምዕዎ። ሰብ ከም ምዃነይ መጠን ኣብ ዝገብሮ እንተ ዶ ኾን ኢለ ዝገብሮ ነገር ደኣ ኣይነብርን እምበር፣ ወይ ካብ ምፍላጥ ምንኣስ ወይ ድማ ካብ ዳሂፀ ልሳን ካብ ዝኾነ ነገር ተዛብዐ ነገር ክወፅእ ይኽእል እዩ። ግራ ዝኣተዎ ዘመን እኒሄ ሎሚ። በየናይ ይሕሸኩም ይኾን? እስኪ ህዝበይ ኣድምፁኒ፣ እንታይ እንትበልናኩም ኢኹም ትሕሸኩም? ዝወለዶ እዚ ሎሚ እንታይ ደኣ ኢና? ብምንታይ ኢና ክንምስሎ? ብምንታይ ኢና ክንምስለኩም? እንታይ ዓይነት ትምህርቲ ንኽንበኩም? ከም ናይዚ ዓለም ከምቲ ናትካትኩም ሓሳብ ተዝኸውን ነይሩማ ኣብዚ ከም ዝበለ ህይወት ኣይትረኽቡንን። እዚ ተቃውሞ እዚኡ ኣባና ጥራይ ተጀመረ ኣይኮነን። እዚ ሕጂ እዚ ኩሉ ፎልስ ኣሊጌሽን ዝመጽእ ዘሎ ንዓና ንሓቅ ንሃይማኖት ኣቦታትና ዘሳቐቐና ኣይኮነን። ስክሪንሾት ምናምን ገይሮም ይልእኹሞ ክሪኦ ከለኹ በቃ እቲ ትገብርዎ ዘለኹምስ ንዓኻትኩም ክሓዝነልኩም ወይ እዞም ደቀይ ክብል ተዘይኮይነ ንዓይ ምንም ኣይስምዐኒ። ንሕናስ ጸርፊ ሓሜት እዩ፣ ንሕናስ ገለ ኣይኮንናን። ነቢያት ብመጋዝ ተተርቲሮም እዮም ስለ እግዚኣብሔር ቃል እግዚኣብሔር ዝበሎም ክብሉ። ደቅና ተጽድቑና ተኽብሩና እኮ ኢኹም እኒኹም። ክብሪ ይሃብኩም። ኣንቱም ትቃወሙ ዘለኹም ክብሪ ይሃብኩም። ሓጢኣተይ ይኹንኩም ካብ ምባል ሓሊፍና ብዙሕ ይስቕጠ ይብለናን ማለት እዩ። እስኪ ኣንቱም ደቀይ ሓደ ሓደ ዚባ ዚባ ትብሉ፣ እመኑኒ። እስኪ ክልምነኩም፣ ሓንቲት እስኪ ንህዝቢ እውን ምእንቲ ክኣምነኩም፣ እስኪ ንስኻትኩም ኣንቱም ትዛረቡ ዘለኹም ከዓ እዚኣ እዚኣ ኢልኩም እስኪ ናብቲ ህዝቢ እንተ ዶ ብጽሑፍኩም እንተ ዶ ብገለ እስኪ ውሒስኩም ኣውጽኡ። ሓንቲት ኤቪደንስ ግን ሒዙ ቀሪቡ ክማጎተ ይኽእል። ሕዚ እውን እዚኣስ ምስ እገለ ተዋሃደካ እያ፣ እዚኣስ ምስ ህወሓት ተባሃለ ድርጅት እዚ ሓደ ኢኻ፣ እዚኣ ኣላ ዝብል እስኪ ሒዝኩም ኣቕርቡ። ከም ሰብነቱ ተሓልዩሉ ኣብ ምንባር ልዕሊ ኩሉን ቅድሚ ኩሉን ንቃለስ ናይ ሃይማኖት ኣቦታት ኢና። ክቡራት ተኸታተልቲ፣ ከም ትሰምዑም ዘለኹም እቶም ብፁዕ ኣቦና ኣብ ማሕበራዊ ሚድያ ብዛዕባ ንሶም ዝበሃል ብዙሕ ነገራት ትኽክል ከም ዘይኮነ እዮም እናተዛረቡ ዝርከቡ እሞ፣ ሕዚ እውን እቲ ኣመሓላሊፎሞ ዘለዉ መልእኽቲ ብዙሕ ነገር ክገልጽ ይኽእል እዩ። ናይ ባዕልኹም ዝኾነ ነገራት ትዛረቡ ኢኹም፣ ብዙሕ ብዛዕባይ ትዛረቡ ኢኹም። እቲ ነገር ንሱ ግን ትኽክል ኣይኮነን። ዝተበደሉ ሰባት ድምፂ ንኸውን ደኣ እምበር ምስ ማንም ብሄራዊ ውድብ ወይ ከዓ ምስ ህወሓት ምስ ገለ መለ ኮይነ ኣይፈልጥን፣ ክኸውን እውን ኣይክእልን፣ ኩላትና ክንከውን ኣይንኽእልን እዮም ዝብሉ ዘለዉ ክቡራት ተኸታተልቲ። እሞ ኣነ ሎማዓንቲ ዝነበረኒ ምድላው ዛዚመ ኣለኹ። እዚ ምድላው እንተፈቲኹሞ ከዓ ላይክ እና ሳብስክራይብ ምግባር ከይትርስዑ። ሰላም።